የአልጀርስ ስምምነት የሚባል ነገር የለም። ማን ወሰነው? ካቢኔው ይሆናል ብለን የካቢኔውን ዶክመንት ብናገላብጥ የለም፣ ካቢኔው አያውቀውም። አይ የለም ምክር ቤት ይሆናል የወሰነው ብለን ብንወስን ምክር ቤቱም አልነበረ፣ ምክር ቤት አያውቀውም ውሳኔው። ዋና ጸሐፊ ሽዑ ዝነበረ ፍሉይ ልኡኽ ሰዲዱ እቲ መስርሕ ቃላጠፈልኩም እንትስ ምስ ኣብ አዲስ አበባ ዘሎ መንግስቲ ተሳሚዕኩም ተገበርኩሞ ደኾነ ይመሐሸን ተባሂሉ የለን። ንሕና ንናጽነትና ዝኾነ ይኹን ሓይሊ ኣብዚ ዓለም ድሕሪ ኩሉ ኸ ኣብ ኢትዮጵያ ዘሎ መንግስቲ ክፍርመልና ኣይንዘልን ኢና። ተሳሚዕና ኸነቃላጥፎ ምስ ኣብ አዲስ አበባ ዘሎ መንግስቲ ዓርክናን መሓዛናን ስለ ዝኾነ ምስኡ ተሳሚዕና ሕጂ ናጽነት ከነምጽእ ወይ ድማ ነቲ ናይ ናጽነት መስርሕ ኸነቃላጥፎ ኣይንደልን ኢና ኢልና ኣብና። ከምኡ እንተዘይኮይኑ ረፈረንዱም ክካየድ ኣይኽእልን እዩ ተባሂሉ ረፈረንዱም ሕቡራት ሃገራት ኣይካፈሎን እንተኢሉ ናይ ዓለም ማሕበረሰብ ብዝተፈላለየ ሓይልታቱ ከም ዝሳተፎ ጌርና ረፈረንዱም ከነካይድ ኢና ተባሂሉ እውን ተመጊሉ ይሽዑ ናይ ሽዑ ሰነዳት ሓደ ብሓደ ከም ዘረጋግፅዎ ተዘኪምናያ ዝነበርና ናይ ፖለቲካ ሓላፍነት ነዚ እዋን እዝን ነዚ ወለዶ እዝን ዘይኮነ ንመጻኢ ወለዶታት እውን ትርጉም ስለ ዘለዎ ናጽነትና ከዓ ደምና ከፊልና ተቃሊስና ዘምፃናዮ ኣብ ርእሲ ምዃኑ ኣብ ናይ መወዳእታ ሰዓቱ ብፌርማን ብቀለምን ናይ ዝኾነ ይኹን ሓይሊ ዘይኮነ ብናይ ህዝቢ ኤርትራ ድምፂ ክረጋገጽ ኣለዎ። ንሕና ዝትኮብ ናጽነት ኣብ ላንካስተር ሃውስ ዝፍረም ናጽነት ወይ ብኻልእ ዝተፈላለየ መንገዲ ዝወሃበና ናጽነት ኣይንደልና። ብሕጋዊ መንገዲ ዓለም ዝፈልጦ ህዝቢ ኤርትራ ኣብ ብምሉኡ ዘድምፀሉ ናጽነት ኢና እንደሊ ተባሂሉ ናጽነት መጺ መንግስቲ ኢትዮጵያ ብቀረባ ይኹን ብርሑቕ ብጽቡቕ ድልየት ይኹን ብዝተፈላለየ መንገዲ ኣብዚ ጉዳይ እዚ ኢድ ነይሩዎ ኢሉ ይዛረብ ንኻልእ ፖለቲካዊ ዕላማ እንተዘይኮይኑ ኣብ ታሪክ ዝተመርኮሰ ሓቂ ይብሉን። መሰልናን ህላዌናን ናጽነትናን ብቃልስና ጥራይ ዘይኮነ ብሕጋዊ መንገዲ ብናይ ህዝቢ ኤርትራ ሙሉእ ተሳታፍነት ዝመፀ እምበር ብቡራኬ ወይ ድማ ብቅዳስ ብዝኾነ ይኹን ለግሲ ናይ ዝኾነ ሓይሊ ከም ዘይመፀ ደጊምካ ነቶም ባህልቱ ምርግጋጽ ሕማቕ ይመስለኒ። ቃላዶስን ኢኻ ወደይ በሎ ኣነሲ ነዚ መስተንክር ዝሰርሕ ዘሎ ህዝባዊ ሰራዊት ቃላሲ ኢነሉ ከመይሲ ንሱ ክጭልግም እንዳደርጋት ክምልጠጡ ድሙናን ጭዋን ሰዓላ ለሃዶ ተጻዋታይ ኮይና ላሜዳ ሰዋላ ሃዶ ኣብዚ መረካ አመትከል እንደላይ አለሃዶ ወድ መሬት ከይ አመትከል ሳህል ዓባይ መቃብር ጸላእኹም ምዃና ፈልጥ ንሳቶም እውን ተነጊርዎም እዩ። ግን ግራዝማች ጌጡ እና ፖለጡ ኸበራጠጡ እግሮም